ሄሎ። ዘውዓለ መን ክብል? ሰኑ? እውይ ሰኑ ዓይነይ፣ ኣቲ ዝያዳይ ዓለመይ። መሓባ እንዳፈለጥኪ ምብላዕ ካብ ዘቋርጽ እኮ ሓምሻይ ሰሙነይ ኮይኑ። ኣቲ ናተይ እኮ ኢኺ እስኺ። መን? ሄሉ? እውይ፣ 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 ሄሉ ዝብል ኣፍ እኮ እዩ ሰኑ ዝብል ዘለኹ ትሰኒ። ኣቲ ሄሉየ። ሄሉ ዝብል ኣፍ እኮ እዩ ሰኑ ዝብል ዘለኹ እቲ ዓይነይ። ኣነ ሎቕማጥ? እውይ፣ እውይ ብዝነይ። ስዲ፣ ስዲ ወስዲ። ኣበይ ደላያ ወደያ እታ እዚኣ? ቧዕ። መን ይህሉ ደኣ ኢኻ ወደይ እዚኣ ደኣ? ቧዕ፣ እንዴ ኢልና ኢና እሞ ክንሕዘን ኢኻ። እንታይ ደኣ ሎሚ ዝባ እቲ ገጽካ ፍትሕትሕ ኣብሎታ። እንታይ ይምልከተካ ኣብ ገጸይ? ዋ፣ ይምልከተኒ እባ። ግራትካ ድየ ወላ ጀርዲንካ ኣነ? ኣይፋልካን ዋዕለ ወደይ። ክንፋቐር እንተዘይክኢልና ንኽንጻላእ ኢና ንጓየ። ኣይኮነን ዶ ሃጓፍ ረኺቡ ሃጓፍ ንኽፈጥር ህርድግ ዝብል ዘሎ ሰይጣን መፍትኡ ኮይኑ ይኸውን። ወሪድዎ ሰይጣን። ስሙ ምሩር ኮይኑ እምበር ሰብ ከፊኡ ኣሎ ካብ ሰይጣን። በል ደኣ ሓደ ጽቡቕ ነገር ክነግረካ። ጉዳይ ጓል ሓብተይ ኣብ መዕለቢ ኣብጺሐዮ ኣለኹ። ተፋዳ ሓወይ፣ ሓቅኻ እንታይ ትርጉም ኣለዎ ባእሲ? እንታይ በለትካ ደኣ? ኣኮይ መዓረይ፣ ኣነ ምሁር ይኹን ኣይኹን፣ ገንዘብ ሃልዎ ኣይሃልዎ፣ ብፍቕሪ፣ ብፍቕሪ፣ ብኽብሪ ምሳይ ተራድዩ ዝነብር ሰብ እየ ዝደሊ ኢላትኒ። እወ። ኣሰይ፣ ኣሰይ፣ ዘይከምዚኣ እንታይ ደሊ? ዘይከምዚኣ እንታይ ደሊ? ከምዚ ኣይ ፋምፋም፣ ዕልልልል ፋምፋም፣ ዕልልልል ፋምፋም። ኣይ ተፋደ። ኣብ ክንዲ እቲ ኣብቲ ሽዑ መርዓኻ፣ ሕጂ ኣውሎ ክብለልካ። ኣይትውዕልን ዲኻ? ንርእስኻ ግበረልካ። ከመይ መልሓስካ ጨረም ወደይ። ንሳ ትኹን ክእለትካ። ርጉም። ባዕልኻ እኮ ኢኻ መርዓኻ ይውዕልኒ ትብለኒ ዘለኻ። ካብ መርዓ ጓል ሓፍትኻ ኸኣ ብዝኾነ ነገር ክትፍለይ ትኽእል ኢኻ። እንተዘይከሪብካ ማለት እዩ። እንተ ክንደይ ክኸፍት መልሓስካ። በል ክትፈልጥ ኣነሲ ገና፣ ገና ክቕጽል እየ ኣለኹ። ይቕሬታ፣ ከምኡ ተረዲእታ ተፋደ። ኣነሲ ሽዑ እቶም ከኣሎ ካብ ዝገብርዎ ሲ ኣቐዲመ ኣብዚኣ ናይ በይንና ናይ ሓሙን ሰብኣይ ጓልን ክንገብሮ ኢለ ሓሲበ ወደይ። እዚኣ ኸኣ ጽብቕቲ። ተሃዊኸ እንደ ኢላ ሓቅኻ። ተሃዊካ ወ በል ሓዘኒ። ዋ፣ ኣታ ስምዓኒ ማለት እየ። እሞ ሓዘንን ስምዓንን እንታይ ዘራኽብ ኣሎ? ኣባሳጭኻኒ እምበር። ባዕ። ዋ። ጥራይ ቀጽል። ሶዶ፣ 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 ሶዶ። ዘውዓሎ ዲኻ ዘውዓሎ፣ ዘውዓሎ? ኣታ ክንዳኻስ መን እሞ ኣሎ? ኣተሓሳስባኻ ገዚፍ ሚዛንካ ኪሎ። ዋዕ። እወ፣ እዚኣ ሓቂ እያ፣ ሓቂ እያ። ጓለይ ሂበካ ንሓዳር መንብሮ፣ ጽባሕ ከይተሕፍረኒ ዓጢቕካ ተዳሎ። ሓዳር ኣሎ፣ ናብራ ኣሎ፣ ኩሉ ኣሎ፣ ሃበኒ ኸኣ ኣሎ፣ ተዳሎ ዘውዓሎ፣ ተዳሎ ዘውዓሎ። እወ። ታይም ኣውት ተፋደ፣ ታይም ኣውት። ቧዕ። ኢኻ። ክሓስበላ እየ እዛ ጉዳይ መርዓ። ዋ። ኣነ ግድድ ምሳኻ ዶ ክዱት? ትት፣ ከይደ ዳ። ናበይ ዳ? ናብ ድላየ ይኸይድ። ወይለ። ፈጣሪ ከውፀካ ከሎ ጥዑም እዩ። ራሄለይ፣ ሕጂ ዝንባ ዘድልዮ ኣይኮነን። በቲ ዝተገብረልና ሰናይ ነገር እምበር፣ በቲ ዝወረደካ እከይ ምምራር ትርጉም የብሉን። እወ ሄዋነይ፣ መወዳእትኡ ኣምላኽ ብዝገበረልና ኢና ክንምስግን ዝግብኣና። እወ ንሱ እዩ። እዚ ስምኦንሲ ሃንደበት ትኬቱ ቆሪጹ ተመሊሱ ኢልካዮ? ይገርመኪ እዩ። ሓትነይ ብልቢ እያ ተጣዒሳ። እዚ ኩሉ ሕንክርካር ብሰንከይ እዩ እኳ ኢላትኒ። እውይ፣ ናይ ሓትነኻስ ንበይኑ እዩ በጃኻ በረኻ ሓወይ። እዋእ፣ በስመኣብ። ኖ፣ ኖ። ኩላትና ሰባት እንዲና። ዝተጋገየ ናብ ልቡ ክምለስ ከሎ፣ ንሕና ከኣኒ ኩሉ ክንርስዐሉ እዩ ዝግባእ። እሂ። እዚ ግዜስ እንታይ ኣለዎ? ዋይ፣ እዚ ፈጣሪ ክጥዕም። እኽብክብ ኣቢልና። ግዜ ዶ በልኪ? ኣወይ፣ ግዜ ከም ድላዩ በቲ ዝመስሎ እምበር፣ በቲ ዝመሰለካ ዘይከይድ ኣርሓ እኮ እዩ እንታ። እዋእ፣ ኣርሓ ጥራይ ኢልካ? ኣየናይ ኣርሓ ኸ እታ በረኻ ሓወይ? ጥራይ ሕጂ ኣብ ዝሓጸረ ግዜ መርዓ። ኣነ ክስዕስዕ እደሊ ኣለኹ። ተቖኒነ፣ ተሓኒነ ሸነን ክብል። ንትማሊ ሎሚ ክገብር፣ ንጸልማት ቀትሪ ክቕይር ዘይሽገር እግዚኣብሄር እንከሎ፣ ኩሉ ብኢዱ እኮ እዩ። ክኸውን እዩ ኸኣ። ኣይንጠራጠር። ብሓቂ ዝመጸናዮ ክዝክሮ ከለኹ፣ ንሕና ድና ሓሊፍናዮ እየ ዝብል። ንሕና ኣይኮናን ሓሊፍናዮ፣ ፈጣሪ ብክንዳና እዩ ዝሓልፈልና ነይሩ። በሉ ንኺድ፣ ኣብ ገዛ ጥዕምቲ ቡን ክጋብዘኩም እየ። ኣንቱም ሰባት፣ በቃ ድኳን ዓጽየኩም ምሳኹም ዘወን ክብል ግዜ የሕልፎ ኣለኹ። ግደፉኒ እባ ስለ ማርያም ክኸይድ። ኮለል ዘይኮነ፣ ካብዚ ዝዓቢ ምያ ደሎ እንታ በርሀ ዓርከይ። ንኺድ ብሓቁ። ንዕስከ ንበረ ጓል ሓትንኡ መሓዛ። ዘውዓሎ። ሽመይ ዳ መን ነግር? ኩሉ እንዲ ዝፈልጠካ ኣብዚ ጎደና ስለ ትውዕል። እሞ ኣነ ኣብዚ ጎደና እየ ዝውዕል እምበር፣ እዚ ጎደና ድዩ? ኩሉ ንሱ እዩ። ኣብዚ ጎደና ምስዚ ጎደና ብሓንሳብ ትውዕሉ ተኾንኩምሲ፣ እንታይ ደፈላለኩም ድዩ? ሓንቲ ሕቶ ዶ ክሓተኪ? ሕራይ ሕተተኒ። ኣብ ገጸይ ንኽደፍሮ ምቹእ፣ ጽረፎ ጽረፎ ዝመጸካ ምስኪን ዝብል ጽሑፍ ኣለኒ። ሃ? እንድዒ፣ ሃሲስ ይመስለኒ ኣይንበበለይን ዘሎ። ሕሱር መጠን ነብሱ እንድዩ ዘሕስረካ፣ ሕስርቲ ኢለኪ ኣለኹ ትፈልጢ። ሕራይ ክቡር ሓወይ። እንቋዕ እኳ ጥዑይ ኣፍቃሪ ሃለወኪ። እ? ትፈልጦ ዲኻ? እወ ፈልጦ። ንዝኾነ ሰብ እንዶ ሕተቲ። እወ ፈልጦ ክብለኪ። እንታይ ኢለ ክሓትት? ጀርባ ትፈልጥዎ ዲኹም ኢልኪ ሕተቲ። ኣገባብ ግበር ሕራይ፣ ምሳኻ ዘየለ ሰብ ኣይተልዕል። ምሳይ ዘየለ ሰብ ኣነ የልዕልኒ። ዋ፣ እንታይ ዲኻ ትብል ዘለኻ? እሞ ተረድእኒ እባ እሞ። ኣነ እኮ ምሳይ ንዘየለ ጀርባ እየ ዘልዕል ዘለኹ። ኣይ፣ ርቁዕ፣ እንታይ ክትብል ኢኻ ወደይ ከምኡ ንስኻ? ሰብዓነባ። ከጸልላ እየ። መርሀ ወደይ፣ ከመይ ኢልካ ቀኒኻ? ደሓን ኢና፣ ጽቡቕ ቀኒና። እወ ዝወደይ፣ ሓደ ግዜ ከልበትበትበት ትብል ነበረት ነብሲ፣ ከምዚ ሕጂ ቀሲና ክትሪኣ ከለኻ፣ ጸጋ እግዚኣብሄር እዩ። እወ፣ ወይለቦኹም፣ እቲ ኩሉ ሕሰምኩም ንዓይ እውን ኣየቕሰነንን ነይሩ። ወላዲ እንዲኻ፣ ግድን ከመይ ጌርካ እሞ ክትቀስን? ወላዲ ብውሉዱ ክጭነቕ ከኣኒ ግድን እዩ። እወ ዝወደይ፣ ቀስ ብቐስ ዝተኣከበ ደበና ሰማያት እኳ እኒሄለ፣ ሰሪቡ፣ ሰሪቡ፣ ሰሪቡ እኒሄልካ፣ እንተስ በረድ፣ እንተስ ማይ ገዲፉ ጽርግ ክብል ግዜ ይወስድኒ። እወ፣ ሽግር ከኣ ከምኡ ይመጽእ እምበር ኣይነብርን እዩ። ብሓቂ፣ ጸሎትካ ከኣ ሓጊዝና፣ ኣይተጋደፈናን። ብእግዚኣብሄር ደኣ፣ ኣብ ቅድሚ እግዚኣብሄር በርሀ ወደይ፣ ዝኾነ ጸገም ከቢድ ዝበሃል ነገር የለን። እቲ ንዓና ክንዲ እምባ ኮይኑ ዝረኣየና ጸገም ብእግዚኣብሄር ከኣ ክንዲ ፍረ ጣፍ እውን ኣይከውንን እዩ። ሕጂ እዚ ኩሉ ኣብ ምጽፋፍ እዩ። ናትካ ጉዳይ ጥራሕ እዩ ተሪፉ ዘሎ። ናተይ ደኣ እንታይ? እታ ዛንታኻ እምበሪ፣ ሓደ ቀረባ ዘመድ ኣሎ፣ ከምዚ ስነ ጥበባዊ እንድዩ፣ ብዛዕባ ዛንታኻ እዩ ከጽንዖ ደልዩ። እሞኸ? እታ ዝጀመርካለይ ዛንታኻ እምበሪ፣ ኣነ ኸኣ ምስ ጀመርኩሉ፣ እዋእ፣ እዚኣስ ግርም እያ፣ እሞ ከጽንዖ ደልየ ኢልኒ። ንዓ ደኣ ዝስማዕ እምበር ዝጽናዕ ታሪኽ እኮ የብለይን ወይለ ኣቦኻ። እዋ፣ ሱሲ። ሱስ ሓቅኻ። እወ ዝወደይ፣ ዝጽናዕ እኮ ንሓደ ዘይተፈልጠ ንኽትፈልጦ ኢኻ ተጽንዖ። ናተይ ግን ፍሉጥ እዩ። ተዋሕደ ተዋሕደ ርኢኻ ኣለኻ። ኣነ እኳ ፈልጦ ንታሪኸይሲ። እዋእ፣ እንድዒ ክጽሕፎ ክስንዶ ኸኣ ደልዩ ይኸውን። ኣብዚኣ ስሰማማዕ እየ። ጽቡቕ ኣለኻ። ኤታ ዝወዓሎ። ከመይ ውዒልካ? ከም ዝወዓልኩ። ኣታ ንዓባ ሓደ ሓደ ግዜ ሰብ ኩን በጃኻ። ጻጸር እየ ነይረ። እወ፣ ኣታ ክንደይ ትመርጽ? እወ ክትመርጽ። እንታይ እየ ዝመርጽ? ብምስሉ ንዓኻ፣ ብስርሑ እንታይ ከማኻ እንስሳ መሪጽካ? ኣበይ ከይዶም እዮም በዓል እምኒ በዓል ደንጎላ? ከየቃጸጸካ ኢለ እኮ እየ። ሰብ ሎሚ ኸኣ ተቐያማይ እንድዩ። ደሓን ንሱስ ንኹልና ምኣኸለና። ኣየ ዘውዓሎ። እንታይ ደኣ እዛ ስመይ ደኣ ኣየ እዋይ እንዳበልካ ደኣ መግለጺ ኣብዚሕኻላ? ዘውዓሎ ሓወይ፣ ግዜ እኮ ኣለ እናበልካዮ እዩ ዝኸይድ። ከለኻ እንተዘይሃሊኻ ድማ፣ ጽባሕ ብድሕሬኻ ዝጸሓፍ ዛንታ የለን። ሃየ በል እስከ፣ ሎሚ ኸኣ ረጒድ ተፋደ መሲልካ መጺኻኒ። ዘውዓሎ ሓወይ፣ ኣነ ቁም ነገር እየ ዝዛረበካ ዘለኹ። ክንበሃል ክንተሓጋገዝ እምበር፣ ክንዘናጠል ክንዘላለፍ ዋላ ሓንቲ ረብሓ የብሉን። ፍረ ሕማቕ ድማ ሕማቕ እዩ። ኣታ በራኺ ሓወይ፣ እንዳ ኣበየኒ እኮ እዩ ቁም ነገር ክዛረብ ከዕልል እብል እሞ፣ ወይከ። ተለማመዶ። ነቲ ናብ ሕማቕ ጥራይ ዝመርሓካ ዘሎ ሕማቕ መንፈስ ብጸሎት ሰዓሮ፣ ሕራይ? እንታይ ኮንካ? ኣነ፣ ኣሕ። ኦይ። ኖ፣ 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 ግደፎ። ብዛዕባ እትገብሮ ጥራይ ሕሰብ። ኦ፣ ወይ ሓወ፣ ምሕረት ኣውርደልካ በ። ኣውርዛ ድድዕ። ንዓይ ኣብኪ ኸይድያ። ሄዋነይ፣ ኣነ ኩሉ ግዜ ኣምላኽ ይመስገን ምስ በልኩ እየ። እንድዒ፣ ኣምላኽ ንዓይ ዝኸውን ዓይኒ እዩ ዘለዎ። ኩሉ ግዜ ዝርስዓኒ፣ ዝድንጉየኒ እዩ ዝመስለኒ ነይሩ። ኣምላኽ ግን ሓላውየይ እዩ። ራሄለይ፣ ኣምላኽ ምስ ኩልና እዩ ዘሎ። ንሓንቲ ደቂቕ ከማን ካባና ተፈልዩ ኣይፈልጥን። ናይ ብሓቂ። ንሕና ኢና ከምዛ ገዝኣ ገዲፋ ደገ ደገ ትብል ጤል ንጠፍእ እምበር። ገርመኪ እዩ። ንማማ ኸ ረኺብክያ ዶ? ረኺበያ። ብዙሕ ተዘራሪብና። ቅድም ናይ ራሄል መርዓ ኢና ንገብሮ፣ ድሕሪኡ ኸኣ ናትኪ ኢላትኒ። ወይ፣ ኣቲ ሄዋነይ፣ ኣነ እኮ ሕጽር ኣቢለ ክገብሮ እኽእል እየ። እዎ፣ ከምኡ ኢለያ እሞ ጽልል እያ ክትብል ደልያ። ካብ ናይ ራሄል መርዓ ድሓጽርስ ናትኪ ዶ ይሓጽር? ዳስ ራሄል ማለት ከኣ ዳስ ሓፍተይ እንድዩ። ዳስ ናይ ክልቲኤን ማለት እንድዩ ኢላትኒ። ኖ፣ ኖ፣ ምስክነይቲ፣ ዋእ፣ ከይከብዳ ኢለ እኮ እየ። ኖ፣ ኖ፣ ኣይከብዳን እዩ። ኣምላኽ ኣሎ እንዶ። ደሓር ከኣ እታ መዓልቲ ትቑጸር እምበር፣ ደይ ብኣምላኽ እዩ ድሓልፍ። እዋይ፣ እወ፣ ሱስ ሓቅኺ። መርዓ። ዋእ፣ ኣቶ ተጸሊልኪ ዲኺ? ተሓጒሰ እምበር። ሓጎስ ኣይጽላእን እዩ ማዓረይ። እሞ ከመይ ከመይ እንተገበርና ሓይሽ? ዋእ፣ ኣነስ እንታይ ይብል መስለካ? እዛ ሕጸ ኣብ ቀረባ እዋን ንግበራ። ንጥሪ ኸኣ መርዓ ንቖጽሮ። ጽቡቕ። ኣጆኻ፣ ኣይትሰከፍ፣ ኣይትጃጁ። ተሓባቢርና ክንሰግሮ ኢና። ስምኦን ወዲ ሓትነይ ከኣ ደዊሉ ነይሩ። ሃየ! እሞ እንታይ ደኣ በለ? ከምቲ የለን ጣዕሳ። ተሓሚሱ እዩ ተሓሚሱ። ኣነ ኣይነበርኩን። ኩሉ ዝገብሮ ዝነበርኩ ይርድኣኒ ኣይነበረን። ሕጂ ግን ኣብ ዝቐልጠፈ ግዜ ተመርዖ እሞ ዘድልየካ ገንዘብ ክሰደልካ እየ። እዋይ ኣንታ፣ ነገራት ክቀያየሩ እንከለዉሲ ከመይ ጥዑማት መስለካ። ብፍላይ ካብ ክፉእ ናብ ጽቡቕ። ቧዕ! እሞ ንስኻ ደኣ እንታይ በልካዮ? እዋእ፣ ኣነ ኸኣ ጸገም የለን ኢለዮ፣ እንታይ ደኣ እሞ። ግርም ገበርካ፣ ጽቡቕ ጌርካ። ኣንታ እዚኣ ደኣ ባዕላ እንዳ ሰሊጣ፣ ኩሉ እኮ ስልጥ ስልጥ ይብል ኣሎ። ሕጂ ደኣ እንታይ ኣሎ ኢልካዮ? ዳሴ ወለል በሊ፣ ወለል በሊ፣ ዳሴ ወለል። እምባል ጥራይ ተሪፋ በረኻ ዓርከይ። ዋእ፣ በራኺ፣ ብጽባቐ ዳስ ክንወናወን የብልናን። ዳስ ክፈርስ ምስ ጀመረ ሶኒ፣ ሻዓ መዓልቲ ከኣ ሓዳር ክትከል ትጅምር። ኣጆኻ በዝሲ። ምስ ራሄለይ ኣብ ትሕቲ ፈጣሪ ኮይንና፣ ወላ ሓንቲ ዝጎደለና ነገር ኣይክህሉን እዩ። እቲ ዝኸበደ ነገር ስለ ሓለፍናዮ፣ በራ ዓርከይ። ብዝኾነ ክተስተውዕለሉ ኢለ እየ። እምበር ይጠፍኣካ ማለት ኣይኮነን። ሓዳር ከምዛ ቆልዓ የሕንቁቑኒ፣ የሕንቁቑኒ ጥራሕ እዩ ዝብል። ንሕንቅቖ። ሕዘኑ እንተ ኢሉ ኸኣ ባባ ንብሎ ግዲ። በቃ። ተፋደ፣ ተፋደ፣ ይቕረ ግበረለይ ኣታ ተፋደ፣ ይቕረ ግበረለይ። ኣይ፣ ይቕረ ዘመድ ኣይለመድ ይብሉ። ናትካ ነገር ተሓጺብካ ኣብ ጸብሪ እዩ። ተስእ። ሎሚ ግን ተሓጺበ ናብ ከውሒ ቀይረ። ንርኢ በለት ዕውርቲ። ቅድሚ እታ ዕውርቲ እባ እሞ ንስኻ ንቕድም ርኣየኒ። እንታይ ኢኻ ትብል ዘለኻ? ጌጋይ ተረዲእኒ እዩ። ይቕረ ግበረለይ ጥራይ ንስኻ እታ ተፋደ። ኣየናይ ጌጋ ኢኻ ተጋግየ ትብል ዘለኻ? ንስኻ እኮ ብዙሕ ኢኻ ተጋጊኻ። እታ ጓል ሓፍትኻ ይደልያ ድየ ኣይደልያን ክሓስበሉ ዝበልኩኻሲ ንኸምኡ ኣይነበረን። ንምንታይ ደኣ ነይሩ? ኣነ የድልያ ድየ ኣየድልያንሲ ክሓስበሉ እየ ግዜ ወሲደ። እሞኸ ተድልያ ዲኻ ኣይተድልያን ኮንካ ረኺብካያ ነብስኻ? ኣነስ ተመላሊእናሲ ኣይመሓመቕናን ኮይኑ ይስምዓኒ። በል ኣብኣ ርገጽ፣ ኣብኣ ርገጽ። ናይ መወዳእታ ዕድል እያ እዚኣ። ሰብኣይ ኩን። ክኸውን፣ ክኸውን፣ ኣያ ተፋደ፣ ክልተ ግዜ ከዛርባ እየ ነዛ ሰብ። ኖ፣ ንሰባት ክልተ ግዜ ከተዛርብ ኢልካ ክትገብሮ ከይትሓስብ። ንስኻ ጥራይ ከም ሰብ ክልተ ግዜ ክረኤ ኢልካ ሕሰብ። ሕራይ ጽቡቕ፣ ተፋደ ዓይነይ ኣኽ። እቲ ዓይነይ ብርከይ ስባ ነታ ጽባሕ ጎንኻ ትኾን ጓል ሓፍተይ ይኹነልካ። ደሓን፣ ሓሓዴኹም ከኣ። ሄዋን፣ እስኺ ዋላ ካብታ ናይ ኣዳም ሄዋን ትዓቢ ኮንኪ ኢኺ ትስምዕኒ። ወሪድ እንታ በርሀ፣ ደስ ክብለኒ ኢልካ ዲኻ? ሓቂ እየ። ኣብታ ኸይላ ዓለም ኣቲኺ፣ ተፈቲንኪ፣ ካብ ዘይሰብ ናብ ሰብ ዝመጻኺ ፍልይቲ ሄዋን ከማን። እሞ ነዚ ዘለኽዎ ክኸውን ዝገበርካ እኮ ንስኻ ኢኻ በርሀ። እንድዒ መቸም። ኣምላኽ እንታይ የጸግሞ? ሓደ ግዜ ካልእ፣ ካልእ ግዜ ኸኣ ካልእ ሰብ ክገብረካ ኣብ ኢዱ እዩ። ናትና ምፍንታት እዩ እምበር፣ ፈጣሪ እኮ ኣብቲ ንገብሮ ንእሽተይ ጻዕሪ እዩ ዓቢ ህያብ ዝህበና። ብርግጽ፣ ምስትውዓል ስለ ዝጎድለና እኮ እዩ ካብቲ ዝተዋሃበና ሰናይ ነገር እናሃደምና ንነብር። በርሀ ሓወይ፣ ሓጎሰይ ኩሉ ግዜ ይውዳእኒ። ፈጣሪ ዝሃበና ዓቢ ህያብ ንስኻ ኢኻ። ንስኺ እውን ንዓይ ኢልኪ ዝተዋሃብኪ ህያብ ፈጣሪ ኢኺ። ክሓስቦ እንከለኹ፣ ኩሉ እቲ ዝሰገርናዮ መሰናኽላት ንጽባቐና ንምፍጣር እኮ እዩ። መዓር ጽጌናይ ካብ ተናኻሲ ንህብን ካብ መሽጎራጉርን፣ በለስ ከኣኒ እሾኹ ኣሊኻ፣ ወርቂ እንተ ደሊኻ እውን ንታሕቲ መዓሙቕ ኣቲኻ እዩ ዝርከብ። ብሉጽ ዋጋ ከፊልካ ብሉጽ ንብረት ትረክብ። መን ኣስተውዒሉሉ ይፈልጥ ኢልካዮ ኢኻ? ብሓቂ። ንሱ እንድዩሞ፣ እቲ ዘይምስትውዓልና እኮ እዩ ናብ ጌጋ ዘርግጸና። እወ፣ ንሱ እዩ በርሀ ሓወይ፣ በቲ ዘለናዮ ኣምላኽ ይመስገን። ኣሜን። ኣሜን ሄዋነይ። ኤሪዋ፣ ዋ፣ ዋንታይ። ኤሪዋ፣ ዋ፣ ዋንታይ። ኤሪዋ፣ ዋ፣ ዋንታይ።